وساني مرعى حصير زانتا صحفي حيلا باسفاو برخة زبيبن ننويح عمتات طعن فقر زستماقرو فقرات يوم عبهد زبل مزناقع مأكل كوينم دما يعللو نبرو زبيب عينتا سلم لمنا بلد بري حوي أنا نسخان نقوبر حدار نما حزوتنا أبن الزخون آي زبلك خونا لو كلت خم حدا خنردادا نخيل سبات فتير لنا نعنا انتاي تسقم نجر كهيلونا مساخا من بارك نديك مقرنيو مرعاقن ندون لنا بجاخا زرنا يوم عمتاتي أخلونا قزين تنويحي أكو زبيب مسمن واحد قزيه تسقم كفت أركم زكال كتتنبه فتنات حجد ناوينا حدا ما عالتس زي ترفيو بمبال زي كم قدومو بقوب عينو الناطمتين هدئيلو ملاسين أعميقو دو ماستنفسين أب كل سو أي كاللخاس مرعاقن كتفر حكا بمبال زبيب أب حقفو قوينا سحقات حق خيخي قنك مرعاكو قليل يكونن ما أس كم تمرعو بخمي كم تمرعو نمن كم تمرعو أتصبيق كاخت حسبو لي زلكا وا نمن كم تمرعو دا أي حسب كان ديخا بمبال عينو تأمتات نسخي حسيب كديخي وا برخت انتي خاتب زلخا أتنتا أخي حتوتات تبزحي تقرني عندي الزاربك زلخو كتملس انت خيل كي ملسي ويدما سقبلي سلام هابنا زي أمولو درو بزي تقومو نقرات صار كبل جمرين بريه متشم وازا أي من وكانيو بريناتي بجاخي لكا خمزي عينت مشاقل وازاس يترفنا نسخت وازي انت اللي خندعي أنا قن قوم نقري تزاريبي حجي قن أحصر كبلالكي أبز قربا قزيخم رعوسين اللخو قصو إسرابيلو حسابو أكافلام مساي كي ترى دا أخاري خاتوسن انتاي دا خمز زي تفلت نتخوني مسمنن مسكمي عينت قوالن كمرع خمز دالي مردات عيصنا حكن مالديو بلحنت كيزت نسكوا قوال سلازلا أبز قربا قزيخم رعوية قديتا يكونن بفتاويات نيسيا يغريتا نعاقك حقوسي لا يحسوني مبر كمزي بزحات زبلوات تقديده حماغ معالتو عيلون بالكوغي مسبلا أفاها بلا تقرمتن سنبدتن اتصبق جيرات فلطو أفكاريا درو خالق مثل تلابيسو كالق سب كوينو ترأيا كونتات هندبت قير مخالو ممان سعنت بزيز أكل كأ أبزي مردد أبصحون بدحريون نويح تزاتيون تخاتعون نلبها زرسرس حدش نقر قناي رخبتن ناي نويح عمتات تسبيتان دليتان كقم كله ترأيا مو نفسها رشش بلا معلتات النحلو مسكدو زبيب مرعى برخات بخال السبون سمعتو التي أب أفاز درقو حلاك قلب تزاوار من قدي اندقنا أب إزنا بصحي بدحرزي زبيب من بارت صلات كل نقر كونت خوينو تسمعا نخلق إلى حقوست مسيلا أفكاري أخمز قيشة حبيرة أب قزاءة سترت اتمعلتاوي انت نوحقا أبسو من سالستي زنبر ركب أب قارتين زبيب مسفكاري آخمز تبقاسات نقزي أخت حاب أوس سنت يقول مبر كام محزوت زخوال نقر أين برن دحر حجو كاي فكرن فقر طعم النابل كندي زمر نيري حجي قندحن بجاخن كاباي تمهارا بفقري اللي بخاخت أفأكا يبولون بكا أمود أتاب زيوال حدق نقر عنو نويلك أخات ترف فقر طعم النابل اللبي بزيحي زليلو أماسيقن أداداس أي كوينو أكاي داخي أم عراري أودات أمين كإيمونن يوم زبلان زنبرا سبات حجري حيش كبلان جميرا أنا هلاي زربا سب انت السمع دو أبسين بصحقية إن عيس قرم دا كنافرا نغيسا بيماناي معقرتا أب كبدي إذا تدقيفا إنا ماررت أبزوريا محازتا خوينا تقازن نبرات يمانة أقاما أخبيبا أزنبرا محازتا بلخوم جيركي نفس غيتسي من بفقر زيت اللم عبين خديو انت يا أخي قوالا يا كابدا كابر تبليو زانتانا يبعال ساليم يوديت أرسيما محازتنا تفلت انديخي كابو اندو تبلس إيخي سبكي زرخو بإيخ رخيبكي كم سبكي نعوخ مستاخي كم زبوت صحف لاتي طعنا تراينبر كل خير ينايو فتارخ كل غزيه مستبدلتيو حماق زغبرس اسك عده صبوق رخبه بركت كادحان نايدو ابي كيسن نسخ خمزي ختفدي جن
محزوتا እናተቀባበላ ዘዝመስለንተን ተና ሕርቃንንን ሕርቃን መሓዘንን ብሕማቕ ኣጋጣሚ ናይ በረኸት ክድብስኦ ሓሰባ ነዚ ክትሰምዕ ዝጸንሐት ኣፍቃሪት እውይ ድሓን ብጃኽን ከምኡ ትበላ ሕማቕ ሳይ ኣጋጥሞን ባይኸውን ንሱ ሕማቕ ረኺቡ ንዓይ ወላ ሓደ ረብሓ ኣይኮነን በቃ ኣነ ፀጽቡቑ ክምነየሉ ጥራየ ዝደሊ በዲልን እንዲዩ ግን ድሓን ንሰናየ ከ ኣይገብሮ ይኸውን እምበር በረኸት ከምዚ ክገብረኒ ደኣ እሞ ዝረብኣ ከይወድአት ኣብ ዒንታ ክገማጠል ዝጸንሐ ንብዓት ብፍጥነት ወረር በላዩ ንማዕጉርታ ጥሒሱ በቲ ተደጊፋትሉ ዝነበረት ከብዲ ኢዳ ሓሊፉ ናብ ቅልጽም ኢዳ ለሓኾ ብዘይ ድምፂ ብኽያት ንብዓታ ብብዝሒ ፈሰሰ ኣፍቃሪ ተበዳሊ እንተ ደኣ ኮይኑ ድሓን ኣነ ኸኣ ዝመፀኒ በደል ክጻወር ክፈትን እየ ካልእ ምርጫ የብለይን እወይ ኣነ ደኣ ፍቕሪ ከምዚ ዘይመስለኒ ነይሩ በረኸት ዝገበረኒ ስለምንታይ እዩ ከምዚ ሓሲቡ እንድዒ ኣነ ባ ከምዚ ጠባይ ይፈልጦሉን እየ መን ይማኺርዎ እንድዒ እወይ ኣነ ትጉደይ እወይ ኣነ እንታይ እየ ዝኾኖ ብምባል ንብኽያታ ሃንደበት ዓውታ ወሰኸተሉ ቃንዛ ዝዓቆረ ድፊኢት ውሽጢ ሓየለ ተነኽነኸት እውን መሓዙታ ሰንበዳ ኣብዘይ ሕማማ ከይትበጽሕ እውን ፈርሓላ ኣብ ካልእ ዕላል እንከለዋ ሃንደበት ነቲ ጉዳይ ንዘበገሰት ሓንቲ ካብተን መሓዙት እተን ዝተረፋ መሓዙት ኣፋጠጣላ ነዚ ነገር ንስኺ እንተ ዘይተልዕልየኮ ኣብዚ ኣይንበጽሕናን ነርና ዘምጻእኪ ግዳ ዘይትገብሪ ካብ ቁስሊ ምጉዳእ ዝርከብ ነገር እንታይ ኣሎ እዋ እሞ ከምዚ ትኸውን ዶ መሲልኒ ዘይ ከምዚ ዕላለየ ሓሲበዮ በጃኽን በኸላ ኣይትረድኦ ድሓር ከዓ ንዝተፈጥረ ነገር ክትረዳድኣሉ እዩ ዘለካ ኣብ ውሽጥና ዓቑርናዮ እሞ እንታይ ይዓብስ ብምባል መሓዛ ስኽፍትኣ ገለጸት እሞ እንታይ ሕጂ ደይ ሓይሽ እወይ ሓይሽ ካብ ስቕ ምዝራብ ይሓይሽ ይፈኹሳ ኸማነይ መብካይስ ዘይነቲ ኣብ ውሽጣ ዝነበረ ቃንዛ ይዘቃለላ ተሰኪፋ ዝጸንሐት መሓዛ ትርሪላ ዝመስላን ይኸውን ዝበሎተን ርእይቶኣ ገለጸትለን ኣትድሓን ስቕ እንደበላ ባዕለየ እምበር ብኸይ ኢልክንዶ ኣብ ኪኽና ንኢኽን እንቋ ዓባ መጻኽን ብምባል ዘቢብ ካብ ዘይምምጻእ ምምፀአን ከም ዝሓይሽ ብሓፈሻ ገሊጻ ንኹለና ሃዳእተን ኣትንስኽንስ ዝገበርክን የብልክንን ብዓብዩ በረኸት እዩ በዳልየይ እዚ ኩሉ ሓልዮቱን ፍቕሩን ናብይ ኸይዱ እንድዒ ንስኺ ኢኺ መናብርተይ ብዘይካኺ ካልእ ደስ ትብለንን ትምስጠንን ጓል የላን ምሳኺ ክህሉን ከለኹ ጥራየ ርግእ ዝብል ንስኺ ደኣ እሞ ዝያዳ ሚልዮን ከምቲ ዝተባሃልናዮ ኣሕፅራ ኣቢልና ኣብዚ ውሽጢ 2 ወርሒ ጉዳይ መርዓና ኣጻፊፍና ሕፁኖትና ወዲእና ናብዛ ምቁታ ሓዳርና ኣትንታይ እሞ ክብለክን እየ መግለጺታቱ እኮ ሕጂ ክሓስቦን ከለኹ እንድዒ ኩሉ ነገር እዩ ምትእስሳር ዝኣብየኒ ዘሎ በቃ ብቓላቱ እዩ ዘንብረኒ ነይሩ ማለት እዩ ካብ ዕላልና ምስቲ ምሳል ኣተወት ጽን ኢለን ዝሰምዓኣ ዝነበራ መሓዙታ ብኣገላልጻኣ ተመሪሐን ነናይ ግዛእ ርእሰን ስእሊ እናሰኣላ ኣብ ሓሳብ ኣተዋ ኩለን ድማ ዝንበላ ኣብቲ ቤት ንደቃይቕ ዝኣክል ጽምዋ ነገሰ ነንሕድሕደን ተጠማመታ እንታይ ከም ዝብላ ግን ሓርበተን ዝምክሓሉ ዝምስጠንን ከምኡ ፍቕሪ ክህልወን ዝሃርፍኦን ዝነበራ ፍቕሪ መሓዝአን ነበረ ክኸውን መውሓጥ ኣበየን በጃኺ ውዲ ኣይተብልዮ ኣምላኽ ንዓኺ ዝኸውን ሒዝልክሎ ነገር ፍቕሪ ደኣ ኮይኑ እምበር ኣይናይ ክኾይኑ እዩ እዚ ደኣ እሞ ንመን እዩ ከምዚ ክገብሮ ክፉእ ሓንቲ ካብተን መሓዙት ሕርቃና ውፅአት እውይ ክፉእስ ኣይኮነን ከምኡ ዝሽኩርን ዝልቢ ምን ሞመን ኣሎ ሕማቕ መዓልቲ ደኣ ወዓሊልዎ እምበር ካልእ መሓዛ ርእዩታ ሃበት ጸወትኡን ዋዝኡን ከጓለይ እወይ ኣነስ በረኸት ከምዚ ይገብር ኢላ ሓሲበ ይፈልጥን እየ በቃ ምእማን የስኢነ ዘለኹ ቀንዲ ኣፍቃሪት ስቒላ እንከላ መሓዙታ ገሊአን ናይ ሕርቃን ገሊአን ከምቲ ናይ ብሓቂ ዝመስለን ትንታነታት ገለጻ ሕጂ ዝግበር የለን በቃ ክትርስዑ የፈትኒ ንስኽን መልክዕኽን ደኣ እሞ ኣየቐኒኹን ከማን ሕርር እንተዘይሉስ ድሓን ክርእየና እንድዩ ሓንቲ ካብተን መሓዙት ካብ ልቢ ኣንጸርጸረት ክርስዖስ ኣይክእልኒ በቃ ገለየ ጌርለይ ፍቕሪ ናብራንስ ምስ በረኸት ደኣ ንዓይኒ ቅርስስቲ እሞ ኣበይ ክኾነለይ ክፈልጦ ይነበረንን ሉማዱ ሕማቕ እዩ እንተበደለኒ ኣይሕዘሉ ንሱ ኸዓ ደስ ዘይበሎ ነገር ክገብር እንከለኹ ኣይቁጣዕ ክንረዳዳእ ስለ ንኽእል ብቕልጡፊና ነገራትና ነማዕራሪ ኣቲ ኸመይድና ነርና ዝሓለፈ ምቁር ፍቕሪ ህይወት ክትገልጽ ፈተነት እሞ ለኸት ስለ ዝበለት ኣቋረጸቶ መወዳእትኡ ተስፋ ዝህብ ብዘይ መንባሩ ኣዝያ ሓረቐት ኣስናና ንኸይሳ ድማ
ሓንሓነት ኣዕሚቋ ብምስትንፋስ ደሓንግን ጸማ ፍቕረይ ግዲ ኣይስእንን ይኸውን ብቕንዕና እንዲፍቂረ ፈጣሪ ባዕሉ ጸማ ይህበኒ ይኸውን ኣነ ኸዓ ምቕጻል ሰኣነት ዘቢብ ተነኽነኸት ክሳብ ዘመርዑ ተሓልፍ ይኽንበር ድሓር ደኣኮ ክትቀብፂ ኢኺ ክሳብ ዝወርሒ 2 ወርሒ ግን በጃኻ ዓቕሊ ግበሪ መሓውስታ ከጸናንዓ ፈተና ኣብዚ ውሽጢ ወርሒ 2 ወርሒ ዲኸ ኽምርዖ እዊ ክስድድ ናበይ ኸ ኽምርዖ ሓንቲ መሓዛ ብስምባዳ ሓተተት እንድዒ ከምኡ ሰሚዕና ሓቲትና ኸዓ ንጹር መልሲ የለን ርጉም ማለት ይኮ ክሳብ መወዳእታ ምስጢር ገርዎ ክስድድ ገጽ ዝሰኣናሉ መርዓ በረኸት ንጹር ሓበሬታ ኸይረኸባ ዘዝመስለን ተዛረባ ይሕፅር ይንዋሕ ግዜ ኽምርዖ ምዃኑ ግን ርግጸኛታት ነበራ ኣነ ሓንቲ ሓሳብ ሓሲብ ኣለኹ ኩላትና መሓዙት ኣብ መርዑኡ ኣፍቀርትና ሒዝና ባጽዕና ክንከይድ ኢና እስከ ዕደ ምስኡ ወዓልና እተን ምስ በረኸት ብሳላ መሓዘአንን ንሰንን ኣዕርኽተንን ኣዝዩ ጽቡቕ ቅርበት ዝነበረን መሓዙት ነቲ ጉዳይ ተሰማምዓሉ ኣፋፍኖት መርዓ በረኸት ንኣዕርኽተን ሓቲተን ክረኽቦ ይከኣላን ምንጋር ኣቢና ተዳለዉ ጥራዩ ዝብለና ብምባል ወላ ሓደ ነገር ከም ዘይፈልጡ ሓበርወን ንበረኸት ድማ ብቐዳምነት ንዘቢብ ክብድላ ምኽኣሉ ከም ካልኣይ ከዓ ጉዳይ መርዕኡ ብምስጢር ክሕዞ ምኽኣሉ ተቐየምሉ ኣይሓፍርኒ ይኮ ዘቢብና ነብዕት እሞ ከመይ ጌርና ኢና ኣብ መርዑኡ ክንሕጐስን ክንዘልል እንኽእል ብፍጹም ክመጸልና ይክእልኒ ኣቱም ሰባት ኣነ ካብ ሕጂ ክነግረኩም ናይ ቤተሰብ መርዓ ኣለኒ ኢለ ኣርሕቕ ኣቢለ ክገይሼ ሓደ ካብቶም ኣወዳት እውን ርኢቱ እገለጸ እሞ ኩሎም ነናይ ገዛእ ርእሶም ሓሳባት ከሰላስሉ ኣብ ሓሳብ ኣተዉ ዘቢብ ኣጻብዕታ ናብ ቴሌፎን ኣቕኒዓ ሓሲብካዮ ዘለኻ መባልዕትኻ ይግበረልካ ካባይታ ሓይሽጓል ኣብ ህይወትካ ዝያዳ ይሓጐስ ትፈጥረልካ ቋንቋ ውሽጥኻ ትሰምዕን ትርዳእን ክትኩነልካ እትስፎ ሓደራ ግን መወዳእታኻ ምስኣ ክኸውን ከምዚ ንዓይ ትብለኒ ዝነበርካ ኣብ መልሓዝ ዝተሰንዕ ነገር ከይተስምዓ ካብ ልብኻ ክትዛረብ ካብ ልብኻ መብጽዓ ክትኣቱ ካብ ልብኻ ፍቕሪ ክትልግስ ፈትን ኢኻ ኣነ እሞ ከማኻ ኣይረክብን ይኸውን ካባኻ ንታሕቲ ግን ካብ ሎም እኳ ይምስኣንኩን መርዓኻ ምስ ሓለፈ ነብሰይ ገለ ነገር ንኽውስን ከኽእለኒ ይኸውን እዩ ክሳብ ሽዑ ሰሰናዩ ብቴሌፎና ጽሑፋዊ መልእኽቲ ሰደደት መልእኽትኺ ተቐቢለ ኣለኹ ይቐኒየለይ ከምዚ ዝበልክዮ ክገብር ክፍትኔ ክሳብ ናይ ዕድመ ወረቐት ዝሰደልኪ ሰሰናዩ ስለ ኩሉ ነገር ይቕሬታ ብምባል ኣሕፅር ኣቢሉ መለሰላ ድሕሪ 2 ሰሙን በረኸት ናብ እንዳጓል ናይ ትብጻሕኩም ስነ ስርዓት ንምፍጻም ስድራ ቤት ሰደደ ኩሉ ነገር ድማ ከምቲ ኣቐዲሙ ሓሲብዎ ዝነበረ ሰለጦ ጉዳይ መርዓ ከዓ ከምቲ ዝደልዮ ኣብ ሓፂር ግዜ ኣሕፅር ኣቢሉ ንኽፍጽሞ ምስ ስድራ ቤት ተረዳዲኡ መዓልቲ ወሰነ ዘቢብ ንመሓዙታ ምስ ረኸበተን ናይ ዘለዋ ሓቒፋ ሰዓመተን መሓዙታ ሃንደበት ሕጉስቲ ክትመስል ምኽኣላ ተገርማላ እንታይ ሓድሽ ነገር ክህሉ ከም ዝኽኣለውን ተወከስኣ ዘቢብ እቲ በረኸት ሰሪዕዎ ዝነበረ ናይ መርዓ መደብ ምስኣ ምዃኑ እናተሓጐሰ ተዕለለተን እሞ ነንሕድሕደን ተሓቋቑፋ ኣፈን ሓቲመን እውን ብናይ ሓጐስ ስምዒት ተገርማ ንኹሎም ዓርከ መሓዛ ከዘንግዑ ምኽኣሉ ድማ ኣተሓሳሰቦም